እታ ሕቶ ግን ኣውልና ኣለና ሓተትና ካብ ቅሩብካ ንሕና። እወ፣ ሕጂ ከመይ ተረዲኣትካ መሲሉካ? ትድግፎ ዲኻ ኣይትድግፎን ነዚ መንግስቲ? እወ፣ ትገብሮ ነገራት ገለ መለ ኩሉ ማለት እዩ። እወ፣ ሕጂ እቲ ዝገብሮ ነገራት ከ ትድግፎ ዲኻ? እንታይ ዝገብሮ ነገር ኣለዎ? እንታይ ዝገብሮ ነገር ዘለዎ? ዝገብሮ ደኣ፣ ኣነ መሳርሕቲ ኣይኮንኩን። ኣነ ቤት ጽሕፈት ፕሬዚደንት ኣይኮንኩን። ቤት ጽሕፈት ናይ ቤት ፍርዲ ኣይኮንኩን። ኣብዚኣ ኮይነ እየ ዝሕተት ዘለኹ፣ ምሽ? ንመንግስትኻ ትድግፎ ዲኻ ትቃወሞ እንተኢሉኒ፣ ሓንቲ መልሲ ወይ ይቃወሞ እየ ክብል እየ፣ ወይ ከዓ መንግስቲ ኣነ ኣካል እየ። ሃገር እንድሕር ኢለ፣ ሃገረይ እንድሕር ፈትየ፣ ህዝበይ እንድሕር ፈትየ፣ ሰራዊተይ እንድሕር ፈትየ፣ ነዚኦም መን እዩ ዝጥርንፎም? ነናቶም መራሒ ይብሎምን። ክፈልዩኻ ግን ንዓኻ ደጋፋይ ዲኻ ተቃዋማይ ይብሉኻ። እቲ ተቃዋማይ ተቃዋማይ ኢሉ ይመልስ፣ እቲ ደጋፋይ ግን ኣካል እየ እዩ ዝመልስ። ኣካል እየ። ኣካል ዝበሃል ኣሎ። ጅሲ ኣካል ኢኻ፣ ንስኻ ኣካል ኢኻ። ሕጂ ንመንግስቲ ይድግፎ እየ እንታይ ክትብሎ ይብሉኻ ኣሎ መሲሉካ? ናይቲ መንግስቲ እዮም መሓውር እዮም እዚኦም ክብለካ ኢሉ እዩ። ናይቲ መንግስቲ መሓውር ከዓ እቶም ኣብ ኤርትራ ዘለዉ ቤት ጽሕፈት ፕሬዚደንት ገለ መሓውር ናቱ፣ እቶም ኣብታ ከባቢ ዙርያ ቤት ጽሕፈት ዘለዉ መሓውር እሶም እዮም። እቲ ካልእ ግን ኣካል እዩ። እዋ፣ ሕጂ እዚኣ እንታይ ድየ ክብል ደልየ ኣነ? ሕጂ ንኣብነት ኣብቲ ዝገብሮ ነገራት፣ ሕጂ ሰብ ዓዓቕሙ ዝዛረብ ማለት እዩ። ኣነ በቲ ዓቕሚ ማለት እዩ። ሕጂ ኣነ ሻዕ ግዜ ኣቦይ ይኹን፣ ዘይወሓጠለይ ነገር ግን ነቦይ፣ ኣቦይ እዚኣስ ከምዚኣ ተገበርካያ፣ እዚኣስ ከምዚኣ ተቐየረት ንኽብሎ ሕጂ ወላ ሓንቲ ሓጢኣት ዘለዋ ኮይና ይስምዓኒ እያ ማለት እዩ። ግደፎ እዚ ምስ ካልእ ተሓናጊርካ መፂኻ ንምህራም ገለ እዚ ካልእ ኣጀንዳ እዩ ማለት እዩ። ግን ኣብቲ ምድጋፍን ደይምድጋፍን ክኸውን ከሎ ሕጂ ንኣብነት፣ ንበል፣ ዒላ ምሽ የውፅኡ ኣለዉ። ሕጂ ከምዚኣ ዒላሲ የውፅኡ ኣለዉ፣ ከምዚኣ ፍርሑ ኣለዉ፣ ከምዚኣ ገብሩ ኣለዉ። እዚኣ ትድግፋ ድያ ዘርእሰናይ? ድግፋ እወ፣ ንኽስታይ ንኽስታይ ትጠቅም። ወይ ኣይነስ ኣይድግፋን እየ፣ ከምዚኣ ተተሰርሐት ከምዚኣ። ሕጂ ኣነ ካብቲ ኣነ ኣይድግፍን እየ ክብል ዝኽእል ማለት ቁሩብ ቂር ትብለኒ እያ ክብል ዝኽእል ማለት እዩ። ኣብዚኣ ከረድኣካ፣ ኣብዚኣ ፊሊ ከረድኣካ። ነቲ ንስኻ ሕጂ ነቲ መንግስቲ እዚኣ ይሰርሕ ኣሎ። ነቦኻ፣ ነቦይሲ ይጋገ እንድሕር ሃልዩሲ፣ እዚኣስ ጌጋ እያ ትገብራ ዘለኻ ክብሎ ይኽእል እየ ትብለኒ ኣለኻ፣ ዶ ሓቀይ? ኣካል ስለ ዝኾንካ ኢኻ። ምስኡ ስለ ዘለኻ ኢኻ። ንግሆን ምሸትን ምስኡ ስለ ዘለኻ፣ ምሸት ሰትዩ ክመጽእ ከሎ፣ ኣቦ ሰቲኻ ኣይትምጻእ ትብሎ። ኣካሉ ኢኻ፣ ውላዱ ኢኻ። ምስኡ ኣለኻ፣ ኣብ ገዝኡ ኣለኻ። ኣካሉ ኢኻ። ኣካሉ ስለ ዝኾንካ፣ ንግሆን ምሸትን ዝገብሮ ዘሎ ትከታተሎ ስለ ዘለኻ፣ ነቲ ጌጋ ጌጋ ክትብሎ፣ ነቲ ቅኑዕ ቅኑዕ ክትብሎ ኣካል ስለ ዝኾንካ ኢኻ። ደጋፊ ናይ ኣቦኻ ግን ኣይኮንካን። ወዲ ኣቦኻ ኢኻ። ኣቦኻ እንዲ ገዝኡ እንዲኻ ዘለኻ ምስኡ። ምሸት ክኣቱ ከሎ ሰኺሩ፣ ነዴኻ ክሃርማ ከሎ፣ እዚ ትገብሮ ዘለኻ እዚ ጌጋ እንድሕር ኢልካ፣ ኣካል ስለ ዝኾንካ ኢኻ። እንድሕሪ ደጋፊ እዩ ኮይንካ ግን፣ ካብ ጎረቤት እዩ ዝመጽእ። ዳቤ ኩስቶ ጎረቤትና እዮም፣ ብሩኻት ገዛ ፈተውትና እንድዮም። ይበኣሱ ኣለዉ፣ ንኺድ ንዕረቆም ይብል። ንስኻ ግን ኣካሉ ኢኻ። ኣካልን ደጋፍን በበይኑ እዩ። ደጋፊ እንተኾይንካ ጓና ኢኻ። ደገፍቲ ዩክሬን ሲ ክንደይ ሃገራት እየን? ደገፍቲ ዩክሬን ክንደይ ሃገራት እየን? ሸውዓተ ሸሞንተ ይኾና። ደገፍታ ስለ ዝኾና፣ ይህባኣ ትዋጋእ፣ ይህባኣ ትዋጋእ፣ ምስ ወደአት ይገድፋኣ። ኣካል ስለ ዘይኮና፣ ኣካል እንተዝኾና ነይረን ግን ምስኣ ምተዋግኣ ነይረን። ደገፍታ ስለ ዝኾና ግን እንዳሃባ፣ እንዳሃባ፣ እንዳሃባ የዋግኣ። ኣምሽ ዩክሬን ደኺማ ሕጂ የላን። ኣከይ? ኣካል እየን። ሩስያ ግን ምስ ፑቲን ኣካል እዮም። ሩስያውያን ምስ ፑቲን ኣካል እዮም። ብጾት እዮም። እተው ይብሎም፣ ይዋግኡ ይኣትዉ፣ ስዕሩ ከለዉ ስዒርና፣ ተዓዊትና ኣለና ብሎም፣ ኣጽዋር ተውሒዱ ወሲኹ ክንቅጽል ኢና ብሎም፣ ከም ከረዳእካ ኢለ። ስለዚ ኣካልን ደጋፍን በበይኑ እዩ። ስለዚ ኤርትራዊ ደጋፊ እየ ክብል ኣይክእልን እዩ። ደጋፊ ዝብለካ ዘሎ ጸላኢኻ እዩ፣ መፍለዪ ክጥቀመልካ ስለ ዝደሊ። ሽዑ ንስኻ እንታይ ትብሎ? ደጋፊ መንግስቲ ኣይኮንኩን ትብሎ።